بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبده ورسوله محمد النبي الأمين وعلى آله وصحبه أجمعين. ክቡራት ኣሕዋትን ኣሓትን፣ السلام عليكم ورحمة الله وبركاته، وأسعد الله أيامكم بطاعة الله تبارك وتعالى، وجعلني وإياكم من عتقاء شهر رمضان، إنه على كل شيء قدير. ክቡራት ኣሕዋትን ኣሓትን፣ ንቡር እዩ። ድኾነ ሰብ ጋሻ እንድሕር ናብ ገዛኻ መፂኡ፣ ሓደ መዓልቲ ድዩ፣ ክልተ መዓልቲ ድዩ፣ ወርሒ ድዩ፣ ክልተ ወርሒ ድዩ፣ ምሳኻ ኮፍ ኢሉ፣ ግን ኣብ መጨረሽታ ምውፅኡ ካብ ገዛ ወይ ናብ ዓዱ ምምላስ ወይ ናብ ገዝኡ ምምላስ ኣይተርፎን እዩ። እዚ ንቡር እዩ። ግን ሓንሳ ሓንሳ ኣለዉ ጋሻታት ክመፁኻ ከለዉ ገዛኻ ፅቡቕ ልምዲ የልምዱኻ፣ ምስኣቶም ክትሕጎስ፣ ምስኣቶም ክትፃወት፣ ምስኣቶም ክትዛተይ፣ ኩሉ እዚታት ለሚድካዮ ቀኒኻ ኣብቲ መጨረሽታ ክኸውን ከሎ፣ እዋይ፣ ኻላስ ፍላን ደኣኒ እቲ ድሕሪ ክልተ ሰለስተ መዓልቲ ድዩ መገሽኡ ክብሉኻ ከለዉ፣ ያኒ ሰገጥ ይብለካ፣ ተብል ከምዚ ትስንብድ። ማዕኑ ትፈልጥ ኢኻ፣ ስብሓንላህ፣ ትፈልጥ ኢኻ ከም ድኸይድ፣ ግን የሰንብደካ፣ ስብሓንላህ። ድኾነ ኮይኑ ሰብ ኣብ ድኾነ ዓዲ ወላ እቲ ግዜ ተነውሐ፣ ኣብ መጨረሽታ ምውፅኡ ካብቲ ዓዲ ኣይተርፎን እዩ። ጋሻ ንጋሻ ማለት እያ። ንሕና ብገዛእ ርእስና፣ ንሕና ኣብዚ ዘለናዮ፣ ብዛ ሃገር ዘለናዮ ወይ ኣብ ዱንያ ዘለናዮ ጋሻ ኢና። ንሕና ሃገርና እዚ ኣብዚ ኣዱንያ ኣይኮነን፣ ትፈልጡ ዘለኩም። ንሕና እዚ ዓድና፣ እዚ ሃገርና ዘለና ኩሉ ናህና ኣይኮነን። ሃገርና ኣይኮነ ወላ ዓድና ኣይኮነን። ንሕና ዓድና ካብኡ ተዘቑቕና ኢና ወፂና፣ ተጎቲትና ኢና ካብኡ ወፂና። ንሕና ሃገርና፣ ሰፈርና ኣብ ኣዱንያ ኣይኮነን ብጭርሽ። ኣብዚ መሬት እዚ ኣይኮነን። ኣይ ባበይ ደኣ ኣሎ ሃገርና? እወ፣ ንሕና ሃገርና ኣብ ጀና እዩ ነይሩ። ሰይድና ኣደም፣ ኣቡና ኣደም ወኣዴና ሓዋ ኣብ ጀና እዮም ነይሮም። ግን ጸላኢና ተቓሊሱ፣ ተቓሊሱ፣ ኣወስዊሱ ካብ ጀና ከም ዝወፁ ገይርዎም። ስለዚ ካብ ገዛና ያኒ ተቢልና ተገዲድና ኢና ወፂና። ናብ ገዛና ክንምለስ ድማ ክንቃለስ ኣለና። ስለዚ ንሕና ኣብዚ ዱንያ ዘለና ብገዛእ ርእስና ኣጋይሽ ኢና። ሕጂ ገሊኡ ን50 ዓመት ኮፍ ዝብል ኣሎ፣ ግዜኡ ምስ ኣኸለ ድማ ወፅእ። ገሊኡ 60 ዓመት፣ ገሊኡ 70 ዓመት፣ ገሊኡ 20 ዓመት፣ ገሊኡ 15 ዓመት፣ ገሊኡ 100 ዓመት፣ ከምኡ እናልካ መጨረሽታ ግን ምውፃእ ኣሎ። ስለዚ ድኾነ ጋሻ፣ ወላ ዝተፈተወ ጋሻ ይኹን፣ ኣብ መጨረሽታ ናብቲ ሃገሩ ምምላሱ ኣይተርፎን። ስለዚ ጋሻ ኣብቲ ሃገር ዝኸዶ፣ እቲ ናብ ሃገሩ ዝመልሶ ስንቂ እዩ ክወስድ ዝቃለስ። ኣብ ደየድሊ ጉዳይ ኣይሻቐልን እዩ። ንሕና ድማ ምሽ ኣጋይሽ ኢና ዘለና ኣብዚ ዱንያ እዚ፣ ኣብ ደየድሊ ቃልሲ ክንቃለስ የብልናን። እቲ ስንቂ ናብ ሃገርና ዝመልሰና ናብኡ ጥራሕ ኢና ኣጸቢቕና ክንቃለስ ዘለና፣ ከነተኩር ዘለና። ኣነ ክንምለስ ምንታን፣ እቲ ገዛና ኣበይ እዩ? ሃገርና ኣበይ እዩ? ምሽ ፈሊጥኩም ኣለኹም፣ ጀና። ናብቲ ገዛና ምምላስ፣ ናብቲ ሃገርና ምምላስ ብቐሊል ምምላስ የለን። ስለዚ ኣጸቢቕና ክንቃለሰን ስንቂ ክንወስድ ኣለና። ኣይ፣ ሕራይ። እዚ ጋሻ ምሳና ዘሎ ዕዙዝ፣ ክቡር፣ ፍቱው፣ ክቡር፣ በዓል ግርማ፣ ምዕሩግ ዝኾነ ጋሻ ምሳና ቀኒዩ። ሕጂ እዚ ጋሻና እዚ ትማሊ ብኽንደይ እልል፣ ብኽንደይ ታሕጓስ፣ ብኽንደይ እስትብሻር ተቐቢልናዮ። ተሓጒስና፣ ብጣዕሚ ተሓጒስና። ግን ሕጂ እዚ ጋሻና እዚ እቲ ግዜ ተሪፍዎ ዘሎ ቁሩብ ግዜ እዩ ተሪፍዎ ዘሎ። ሎማዓንቲ ዕለት 27 ኢና ዘለና። ሎማዓንቲ ዕለት 27። እንታይ ተርፈና ኣሎ? 28፣ 29፣ ተነዊሑ ተነዊሑ 30፣ ተነዊሑ ተነዊሑ 30። እዚ ጋሻና እዚ ክወፅእ እዩ። ሕጂ ንሕና ነዚ ጋሻና እዚ ስኒ ክወፅእ ከሎስ ከመይ ጌርና ኢና ከነሰናበቱ? ከመይ ጌርና ክንውድዖ ኢና? ጠብዓን እቶም ዒባድ ኣላህ ሳሊሒን፣ እቶም ዒባድ ኣላህ ሳሊሒን ፈተውቲ ናይ ረመዳን፣ ንረመዳን ዝፈትዉ እንታይ ገይሮም ውድዕዎ ነይሮም ነዚ ወርሒ እዚ? ብንብዓት፣ ብብኽያት። ሊኣኑ ነቲ ጋሻኻ ክመፀካ ከሎ ከከም እቲ መቃም ናቱ፣ እቲ መሓባ ናቱ ኣብ ልብና ክንድኡ ዝኸውን ኢና ድማ ንሕና ያዕኒ ዘዳፋነቐና። እንድሕር ደሓን ኮይኑ ዋላ ሓንቲ መርሓባ ደሓን ኩን ገለ ኢልካ ተፋንዎ። እንድሕር ተፈተወ ጋሻ ተኾይኑ መዓስ እዩ ዝመፅእ ኢልካ ትፅበ ነርካ ኮንካ ግን ትዳፋነቕ፣ ትበኪ። ፍዕለን ሻህር ረመዳን ኣልሙባረክ ድማ እቶም ፈተውቱ፣ እቶም ብሃንቀውታ፣ እቶም ብሃረርታ ዝፅበይዎ ዝነበሩ እሳቶም እዮም ድማ ብብኽያትን ያኒ ነብሶም ገብገብ ዝብል ብምሒር እቲ ግዜ ኣኺሉ ስለ ዝኾነ። ኩልማ ተዘኪሮም ረመዳን ክወፅኡ እዩ፣ ኩልማ ይስምዖም ነይሮም ማለት እዩ። ሕጂ ንሕና እዚ ዘረባ እዚ ኣብ ክንድፍቲ መጨረሽታ ኣብቲ ዒድ ክኸውን ከሎ ወይ ቀረባ ዒድ ክኸውን ከሎ ከምኡ ኢልና ንዛረብ፣ ብሕጂ ከነዘክሮ ንደሊ። ነቲ ጋሻ ከተብሎ ከለኻ ኣብቲ መጨረሽታ መዓልቲ ክኸውን ከሎ ኣክንዲ ሓዚንካ ስኦልካ ድፍእ ድፍእ እናበልካ ስኦልካ ብሕማቕ ኣረኣእያ ዝርእየካ፣ ላ፣ ኣጸቢቕካ ክትባሸሮ ኣለካ፣ ኣጸቢቕካ ክትሕብሕቦ ኣለካ፣ ኣጸቢቕካ እወ ደሓን ክንራኸብ ኒና፣ ቀሪብና ኒና፣ እንሻኣላህ ንዓመታ እውን እንሻኣላህ ክትደግመና ክትመጸና እንዳበልካ ከምኡ እንዳበልካ ከተፋንዎ ትኽእል። ሕጂ እሞ እንታይ ኢና ንብል ኣለና? እወ ሕጂ ንሕና ገና ዳርጋ ክልተ መዓልቲ ሰለስተ መዓልቲ እዩ ተሪፍና ዘሎ። ኣብዘን ክልተ ሰለስተ መዓልቲ ነዚ ጋሻና ያኒ ጽቡቕ ክብረት ከነኽብሮ ኣለና። እዘን መዓልትታት ተሪፈና ዘለዋ ኣብ ሻህር ረመዳን ድማ ኣጸቢቕና ከነኽብረን ኣለና። ኣጸቢቕና ክንብለጸለን ኣለና። ኣጸቢቕና እቲ ዝጎደለና ክንምልኦ ኣለና ኣብዘን ተሪፈን ዘለዋ መዓልትታት ማለት። ሊኣኑ ከምቲ ኣቐዲመ ዝበልክዎ ምናልባት እቲ ጋሻ ምምጻእ ኣይገድፎን እዩ፣ ክመጽእ እዩ። ላኪን ንሕና ሃል ክፍቀደልና ድዩ ክንቅበሎ ወላ ኣይፍቀደልናን፣ እዚ ኣብ ፍልጠት ረብል ዓለሚን እዩ ዘሎ። ሊኣኑ ዓሚ ነይሮም ምሳና ሰባት ንረመዳን ተቐቢሎሞ፣ ምሳና ጸይሞም ረመዳን፣ ንዓመታ እውን ክቕበልዎ ተስፋ ነይርዎም። ግን ረመዳን መጺኡ፣ ግን ንሳቶም ኣይጸንሕዎን። ሱነት ልሓያ ኣዱንያ ከምኡ እያ። ወላ ተነውሐት ግዜ፣ ግዜ ክመጽእ እዩ፣ ኻላስ ረመዳን ክመጽእ እዩ ብርጉጽ። ላኪን ኣነ ንስኻን ኣለና ዲና? ኣነ ንስኽን ኣለና ዲና? እዚ ፍልጠት ኣብ ረብል ዓለሚን። ስለዚ ኣብቲ ተሪፉ ዘሎ መዓልትታት ክንብለጸሉ ከም ዘለና ነረጋግጽ ማለት እዩ። ከምቲ ቅድሚ ሕጂ ዝበልክዎ ክደጋግሞ እየ፣ ያ ጀማዓት ልኸይር። ክልተ መዓልቲ ሰለስተ መዓልቲ እየን ተሪፋን እሞ ኢልካስ ንጋሻኻ ገዲፍካዮ ትኸይድ? እዚ ጽቡቕ ዶ መስለኩም? ያኒ እዚ ጋሻኻ ኣብ ገዛኻ ቀንዩ ምሳ ጽቡቕ ተቐቢልካዮ፣ ጽቡቕ ምስኡ ተባሺርካዮ፣ ግን ኣብቲ ክልተ መዓልቲ ሰለስተ መዓልቲ ክተርፎ ከሎ ገዲፍካዮ ትኸይድ። ንበይኑ ትገድፎ። ላ ብልዒ ትቕርበሉ፣ ወላ ኩነታቱ ትሪኦሉ፣ ብሸለልትነት ትሪኦ። ጽቡቕ ዶ እዚ? ሕጂ እዚ ጋሻ ናይ እንታይ እዩ ዝርኢ ፈሊጥኩም ኣለኹም? ናይቲ ጽቡቕ ተቐበልካዮ ኣይኮነን ዝርኢ፣ ናይቲ ሕማቕ ዘፋነኻዮ እዩ ዝርኢ። እወ፣ ሊኣኑ ዳኢመን ሰብ እቲ ናይ መጀመርታ ዝገበርካሉ ጉዳይ ኣይኮነን ዝረኣዮ፣ እቲ ናይ ኻቲማ ናይ መጨረሽታ ዝገበርካሉ ንዑ እዩ ዝረኣዮ። ሓንሳ ሓንሳ ሕማቕ ኣቀባብላ ምሽ ትቕበሎ ንጋሻኻ ደስ ኣይብሎን ገለ፣ ግን ኣብቲ መጨረሽታ ክኸውን ከሎ ጽቡቕ ያኒ ኣፋናንዋ ኣፋኒኻዮ፣ እታ ናይ መጨረሽታ እሳ እዩ ጸቢቑ ዝዝከራ። ስለዚ ድማ ንሕና እንታይ ኢና ንብል? እዎ ሕጂ እቲ ጋሻና ኣብ መጨረሽታ እዩ በጺሑ ዘሎ። ከነፋንዎ ከለና ጽቡቕ ኣፈናንዋ ከነፋንዎ ኣለና፣ ጽቡቕ ጌርና። ስለዚ ንሕና ኣብዚ ተሪፉ ዘሎ፣ እዘን ክልተ ሰለስተ መዓልቲ ተሪፈን ዘለዋ፣ ከምታ ናይ ቀደምና ወዝያዳ ሰላትና፣ ጾምና፣ ቅያም ሌል፣ ሰላት ተራዊሕ፣ ቁርኣን ምቕራእ። ገሊኡ ሰብ ሕጂ ኣብዚ ክልተ ሰለስተ መዓልቲ እንከሎ እቲ ሙስሓፍ ዳርጋ ኻላስ ኣጸጊዖም ዋላ ግልጽ ከማን ኣይብልዎን። ንምንታይ? ኻላስ ከም ተወድአ ኮይኑ፣ ከምታ ዝበልናያ ነቲ ጋሻ ስኒ ብሸለልትነት ምርኣይ። ላ፣ ኣይኮነን። ብልዓክስ፣ ንሕና ኣብዚ ግዜ እዚ ሕጂ ኣጸቢቕና ክንቀርብ ኣለና። ኣጸቢቕና ነቲ ጋሻና ከነምውቆ ኣለና። ምእንትን ጽቡቕ ናይ መዘከርታ ክረኽበልና ወክንረኽበሉ ንሕና። ከምኡ ንሕና ክንገብር ክኢልና፣ እንሻኣላህ ኣብቲ ተኣሽሙፍቲ መድረኽ፣ ኣብቲ ናይ ዓወት መድረኽ ኣብኡ ኣቲና ኣለና ማለት እዩ። ስለዚ ያ ጀማዓት፣ ክልተ መዓልቲ ተሪፉ ማለት ተወዲኡ ማለት ኣይኮነን። እወ፣ ነቲ ረመዳን ስቅያት እዩ ዝስማዓካ ክኸይድ ከሎ፣ ግን ምስኡ ድማኒ ቃልሲ፣ ምስጋድ፣ ምጽዋም፣ ሰደቃ ምውጻእ፣ ሲለት ራሒም፣ ኩሉ ኸይራት ዘሎ ክንገብር ሽዑ ክንቃለስ ኣለና ማለት እዩ። نسأل الله عز وجل أن يوفقنا وإياكم لما يحب ويرضى። ብዙሕ ዝዝረብ ኣብዚ ከምዚ ጉዳይ የለን። የሕዝን እዩ ሰራሓተን። የሕዝነካ እዩ። ዓሚ ኣብዚ ከምዚ ዝኣመሰለ ግዜ ተቕሪበን ከምኡ ኢልና ንዛረብ ነርና። ግን ረብል ዓለሚን ገና ኣለና ስለ ዝኾነ፣ ትንፋስ ኣለና ስለ ዝኾነ፣ ዕድመ ኣለና ስለ ዝኾነ፣ ህይወትና ገና ኣይኣኸለን ስለ ዝኾነ፣ እንታይ ኮይንና? ኣልሓምዱሊላህ ኣርኪብና፣ ኣርኪብና። ግን ንዓመታ ክንርክብ ኢና ኣይንርክብን፣ እዚ ገና ኣብ ፍልጠት ናይ ረብል ዓለሚን ኣይንፈልጥን ኢና። ክንርክብ ንኽእል ኢና፣ ሙምኪን ኣይንርክብን እውን። ስለዚ ንሕና ነቲ መጣዓሲ ከይኮነና ምእንታን ኣጸቢቕና ነዚ ተሪፉ ዘሎ መዓልትታት ንበለጸሉ፣ ንተሓጎሰሉ፣ ነበርክተሉ፣ ኸይራት ነብዝሓሉ። ልክዕ ከምዚ ልክዕ ወረ ዝመጸና እኑ ንዓመታ ረመዳን የብልኩምን፣ ረመዳን የለኹምን ዓመታ፣ ረመዳን ዝመጽእ ዘሎ ዓመት ኣብ ቀብርኹም ኢኹም። ከምዚ ልክዕ ኣዋጅ ዝመጸና ልክዕ ከምኡ ጌርና ንውሰዶ። ከምኡ ኢልና እንድሕር ሓሲብናዮ ድማኒ ካብታ ስጋደትና ፈንተት ኣይንብል ኢና። ካብቲ ዝጀመርናዮ ኸይራት ካብኡ ፈንተት ኣይንብል ኢና። ነቲ ዝጀመርናዮ ኩሉ ኸይራት ድማኒ ክንቅጽሎ ኢና። እንድሕር ከምኡ ጌርና ቀጺልናዮ ድማኒ ረብል ዓለሚን በረካ ክገብረልና እዩ። በረካ ተገይርልና ድማኒ ወላ ብድሕሪኡ ተሞትና፣ ያኒ እንሻኣላህ ኣብቲ ሚዛን ሓሰናትና ክኸውን ወየውም ኣልቅያማ ድማ ክንዕወት። ብደይ እዚ ናብ ካልእ ኣይንሕሰብ። ኩሉ ከነርክበሉ ክና። ስለዚ ኣነ ኣቐዲመ ክዛረቦ ዝግባእ ነይሩ ዘረባ፣ እዚ ናይ ዒድ ምግዛእ፣ ናይ ገለ መለታት ምግዛእ ቅድሚ ረመዳን ተትኸውን ይሓይሽ። ኣለዉ ኣነ ብዙሓት ሰባት ትፈልጦም ቀቅድሚ ረመዳን ብወርሒ፣ ገሊኦም ከማን ብክልተ ወርሒ ከይዶም ሹቖም ወሪዶም ኣብ ረመዳን ክንሻቐል ኣይንደሊና ኢሎም ሰብኣይን ሰበይትን ከይዶም ናይ ደቆም ናይ ዒድ ክዳውንቲ ናይ ደድሊ ጉዳይ ኩሉ ገዛዚኦም፣ እስቤዛ ናይ ረመዳን ገይሮም ዘፍ ይብሉ። ኣብ ረመዳን ጥራሕ ምስ ዒባዳ፣ ምስቲ ጋሻ ጥራሕ። ንጋሻ ገዲፍካ ፈቐዶ ሹቕ ምኻድ የለን። ንጋሻ ገዲፍካ ፈቐዶ እንዳ ሻሂ ምኻድ የለን። ምስቲ ጋሻ ጥራሕ ምውዓል፣ ምሕዳር፣ ምስኡ ዘተ፣ ምስኡ ዕላል፣ ምስኡ ኩሉ ከምኡ ኸውን ማለት እዩ። እዚ ከምዚ እንድሕር ኮይና ድማኒ እንሻኣላህ ካብቶም ዝበለጹ ሰባታት ክንከውን ኢና። ረቢ ናብ ኸይር ዝኾነ መንገዲ ይምርሓና። ረቢ ሂዳያ ይሃበና። اللهم إني أسألك بأسمائك الحسنى وصفاتك العلى أن تهدينا إلى سواء السبيل. اللهم اهدنا فيمن هديت، وعافنا فيمن عافيت، وتولنا فيمن توليت، وبارك لنا فيما أعطيت، وقنا واصرف عنا شر ما قضيت، فإنك تقضي ولا يقضى عليك، إنه لا يذل من واليت ولا يعز من عاديت، تباركت ربنا وتعاليت. اللهم فرج هم المهمومين من المسلمين، ونفس الكرب عن المكروبين، واقض الدين عن المدينين، واشف مرضانا ومرضى المسلمين، وارحم موتانا وموتى المسلمين. اللهم اختم لنا شهر رمضان برضوانك، والعتق من نيرانك، إنك على كل شيء قدير وبالإجابة جدير. وصلى الله وسلم وبارك على عبدك ورسولك محمد وعلى آله وصحبه أجمعين. والسلام عليكم ورحمة الله وبركاته.